ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሻምናይ መድረኽ ቱር ዲ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ንመላእ ህዝቢ ኤርትራ ብዳግማይ ዓወት ቢንያም ግርማይ የውሃና እናበልና መደብና ንጅምር። ቱር ዲ ፍራንስ ቀዳም 6 ሓምለ ብሻምናይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 183.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ዛጊት ተኻይዶም ኣብ ዘለዉ መድረኻት ፈረንሳዊ ኬቨን ቫኩሊን ስሎቬንያዊ ታደይ ፖጋቻን 18 ካልኢታት መቖሽሽ ግዜ ዝረኸቡ ክኾኑ እንከለዉ፣ 16 ካልኢታት ናይ ግዜ መቖሽሽ ዝረኸበ ቢንያም ግርማይ ድማ ኣብ ሳልሳይ ተርታ ዝስራዕ ተቐዳዳማይ እዩ። ኣብ ናይ ነጥቢ ቅለስ እውን ንቢንያም ግርማይ ተኸቲሉ ብ111 ነጥቢ ኣብ ካልኣይ ተርታ ኮይኑ ዝመርሕ ዝነበረ ዴንማርካዊ ኣባል ሊድል ትሬክ ማድስ ፔደርሰን ኣብ ሻድሻይ መድረኽ ኣብ ግዜ ቅጽበታዊ ውድድር ኣጋጢምዎ ብዝነበረ መውደቕቲ ካብዚ ውድድር ኣንሳሒቡ ከም ዘሎ ክለቡ ሊድል ትሬክ ቅድሚ ጸወታ ብወግዒ ኣፍሊጣ። እዚ ድማ ንቢንያም ግርማይ ኣብ ዝቕጽሉ መድረኻት ውድድሩ ብዘይ ስግኣት ከካይድ ዝሕግዝ እዩ። 87 ነጥቢ ዘለዎ ዮናስ ኣብርሃምሰን ኣብ ናይ ነጥቢ ንቢንያም ግርማይ ክኽተሎ ጀሚሩ ዘሎ ተቐዳዳማይ እዩ። ተቐዳደምቲ ውድድሮም ንምጅማር ኣብ ዝቀራረብሉ ዝነበሩ እዋን ዝናብ ክሃርም ጀሚሩ። እዚ ድማ ንተቐዳደምቲ ጉዕዞኦም ብህድኣት ከካይዱ ዝጽውዕ ደወል እዩ። ነዛ መድረኽ ቤልጅማዊ ኣርናው ዲላይ ክዕወተላዩ ዝለዓለ ግምት ረኺቡ ውድድሩ ፈሊሙ። ንኣርናው ዲላይ ተኸቲሎም ድማ ብቐደም ተኸተል ቢንያም ግርማይ፣ ያስፐር ፊሊፕሰን፣ ወንት ቫን ኣርት፣ ማቲው ቫንደርፖል፣ ሚካኤል ማቲውስ፣ ኣልቤርቶ ቤትዮል፣ ማግናስ ኮርትን ማቴጅ ሙሁሪክን ክዕወቱላ ብሕጹይነት ካብ ዝቐረቡ ተቐዳደምቲ ዝነበሩ እዮም። ድሕሪ 9 ኪሎ ሜተር ምጅማር ውድድር ኣባል ኡኖ ኤክስ ፕሮ ዮናስ ኣብርሃምሰን፣ ኣባላት ኢኤፍ ኤዱኬሽን ስዊዘርላንዳዊ ስቴፋን ቢሴገርን ኣሜሪካዊ ኔልሰን ፓውለስን ንዓባይ ጉጅለ ኣጥቂዖም ኣብ ቅድሚት ቀዳመይቲ ጉጅለ መስሪቶም። ኣብ 20 ኪሎ ሜተር ቤልጂማዊት ክለብ ሎቶ ንዓባይ ጉጅለ ብመሪሕነታ ክትቅልሳ ጀሚራ። ኣብ 24 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዮናስ ኣብርሃምሰን ቀዳማይ ኣትዩ 2 ነጥቢ ወሲዱ። ኔልሰን ፓውለስ ድማ ንዝተረፈት 1 ነጥቢ ኣኪቡ። ኣብ 30 ኪሎ ሜተር ኣባል ኢኤፍ ኤዱኬሽን ኔልሰን ፓውለስ፣ ስቴፋን ቢሴገርን ንዓባይ ጉጅለ ክጽበይዋ መሪጾም። ድሒሮም ፈረንሳውያን ኣባላት AG2R ፖል ላፔራ፣ ኣባል ቶታል ኤነርጂ ፋቢያን ግሬለርን ኣባል FDJ ሮማን ግሪጎርን ንዓባይ ጉጅለ ኣጥቂዖማ እኳ እንተነበሩ፣ ነዊሕ ከይተጓዕዙ ግን ንዓባይ ጉጅለ ኢዶም ክህቡ ተገዲዶም። ኣብ ቅድሚት በይኑ ዝርከብ ዮናስ ኣብርሃምሰን ኣብ 32 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኣትዩ 1 ነጥቢ ወሲዱ። ኣብ 36 ኪሎ ሜተር ዕዉት ሻድሻይ መድረኽ ሆላንዳዊ ዲላን ግሪኖቬገን ካብ ዓባይ ጉጅለ ተሪፉ። ኣብ 39 ኪሎ ሜተር 2 ነጥቢ ንዝነበረታ ናይ ዓቐብ ውድድር ኣብርሃምሰን ዘይተቓጻጺ ቀዳማይ ኣትዩ 2 ነጥቢ ወሲዱ። ኣብዚ ርሕቀት ንዓባይ ጉጅለ ክጽበዩ ዝጸንሑ ኔልሰን ፓውለስን ስቴፈን ቢሳገርን ምስቲ ዓባይ ጉጅለ ተሓዊሶም። ኣብዚ ህሞት ኣባል ቶታል ኤነርጂ ፈረንሳዊ ጆርዳን ጂጋት ንዓባይ ጉጅለ ኣጥቂዑ ናይ በይኑ ካልኣይቲ ጉጅለ ኣቑሙ። ኣብ 47 ኪሎ ሜተር ዮናስ ኣብርሃምሰን ንጂጋት ናይ 3 ደቂቕን ንዓባይ ጉጅለ ድማ ናይ 4 ደቂቕን 13 ካልኢትን ናይ ግዜ ጋግ ኣንጺፉሎም። ኣብ 48 ኪሎ ሜተር ጂጋት ብዓባይ ጉጅለ ተታሒዙ። ኣብ 59 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣብ ቅድሚት በይኑ ዝርከብ ዮናስ ኣብርሃምሰን ተረጋጊኡ ንቀዳማይ ዝኣተወ ንዝወስደን 20 ነጥቢ ኣኪቡ። ድሒራ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ኣባል ኢንተርማርሸ ቢንያም ግርማይ ንመዋድርቱ በሊጹ ካልኣይ ኮይኑ ብምእታው 17 ነጥቢ ወሲዱ። ወዲ ጋንቱ ገርበን ቲዩሰን ንቢንያም ተኸቲሉ ብምእታው 18 ነጥቢ ወሲዱ። ገርበን ዝተረፉ ተቐዳደምቲ ክረብሕሉ ንዝኽእሉ ደረጃ ብምሓዙ ድማ ብሉጽ ናይ ጋንታ ጸወታ ተጻዊቱ። ያስፐር ፊሊፕሰን 13፣ ብሪያን ኮካርድ 11፣ ኣርናው ዲማር ድማ 10 ነጥቢ ወሲዶም። ቢንያም ክሳብ እዛ ርሕቀት እዚ ዘለዎ ውህሉል ነጥቡ 166 እዩ። ዮናስ ኣብርሃምሰን ድማ ነጥቡ ናብ 107 ኣበሪኹ። ያስፐር ፊሊፕሰን ብ98 ነጥቢ ናብ ሳልሳይ ተርታ ደይቡ። ኣብ 89 ኪሎ ሜተር ገምጋም ናህሪ ተቐዳደምቲ ኣብ ሰዓት 43.7 ኪሎ ሜተር ይጓዓዙ ነይሮም። ኣብ 96 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዮናስ ኣብርሃምሰን ደጊሙ ቀዳማይ ኣትዩ። ኣብዛ መድረኽ ኣየርላንዳዊ ሳም በነት ብማልያ AG2R መበል 50 ጸወትኡ ኣብ ምክያድ ይርከብ። ኣብ 106 ኪሎ ሜተር ኮፊድስ ንመሪሕነት ዓባይ ጉጅለ ተረኪባ። ኣብ 116 ኪሎ ሜተር ፈረንሳውያን ዋረን ባርጊል፣ ሳንዲ ዱጃርዲንን እንግሊዛዊ ኦስካር ኦንልን መውደቕቲ ኣጋጢምዎም። ኣብ 123 ኪሎ ሜተር ዮናስ ኣብርሃምሰን ንዓባይ ጉጅለ ናይ 4 ደቂቕን 14 ካልኢትን ናይ ግዜ ጋጋ ኣንጺፍላ። ኣብ 143 ኪሎ ሜተር ኣብ መንጎ ኣብርሃምሰንን ዓባይ ጉጅለን ዝነበረ ናይ ግዜ ርሕቀት ናብ 2 ደቂቕን 50 ካልኢትን ወሪዱ። ሆላንዳዊ ቻምፒዮን ዓለም ማቲዩ ቫንደርፖል ኣብዛ መድረኽ ተተዓዊቱ ብማልያ ኣልፔሲን መበል 50 ዓወቱ ክጽምብል እዩ። ኣብ 157 ኪሎ ሜተር ዓባይ ጉጅለ ብኣሜሪካዊት EF ኤዱኬሽን ኣብ ትቕለሰሉ ዝነበረት እዋን ከም ኣውስትራልያዊ ሚኬል ማቲውስ፣ ጀርመናዊ ፊል ባውሃውስ፣ ፈረንሳዊ ማቲዩ ቡርጋውዱ፣ ስጳኛውያን ማርክ ሶለርን ክርስቲያን ሮድሪገዝን ካብ ዓባይ ጉጅለ ተሪፎም። ኣብ ቅድሚት ዝርከብ ዮናስ ኣብርሃምሰን ዝበለጸ ተቓላሳይ ናይዛ መድረኽ ኮይኑ ምዕዋቱ ኣረጋጊጹ ኣሎ። ኣብ 161 ኪሎ ሜተር ኢኒዮስ ንዓባይ ጉጅለ ክትቅልሳ ጀሚራ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ኣብርሃምሰን ምስ ዓባይ ጉጅለ ዝነበሮ ናይ ግዜ ፍልልይ ናብ 20 ካልኢታት ወሪዱ። ጸወታ ንኽዛዘም 16 ኪሎ ሜተር ምስ ተረፎ ኣብ መንጎ ዓባይ ጉጅለን ኣብርሃምሰንን ዝነበረ ናይ ግዜ ፍልልይ ናብ 4 ካልኢታት ወሪዱ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ኣብ ቅድሚት በይኑ ክመርሕ ዝወዓለ ዮናስ ኣብርሃምሰን ብዓባይ ጉጅለ ተታሒዙ። ኣብዚ ዝተገልጸ ርሕቀት ናህሪ ተቐዳደምቲ ኣብ ሰዓት 48 ኪሎ ሜተር ኣሎ። ጋንታታት እስራኤል ፕሪምየር ቴክ፣ ኢኒዮስ፣ ኣስታናን ዩናይትድ ኣረብያን ኤምሬትስን ብተቐዳደምተን ኣብ ቅድሚት ዓባይ ጉጅለ ተወኪለን ዝነበራ ጋንታታት እየን። ጀርመናዊ ፊል ባውሃውስን ኣውስትራልያዊ ሚኬል ማቲውስን ዝነበርዋ ጉጅለ ጸወታ ንኽዛዘም 10 ኪሎ ሜተር ክተርፎ እንከሎ ካብ ዓባይ ጉጅለ ብደቂቕን 48 ካልኢትን ተሪፎም ነይሮም። ጸወታ ንኽዛዘም 6 ኪሎ ሜተር ምስ ተረፎ ኣባል DSM ፋቢዮ ጃኮብሰን ካብ ዓባይ ጉጅለ ተሪፉ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር እቲ ጸሊም ኣልማዝ ኣባል ኢንተርማርሼ ኤርትራዊ ቢንያም ግርማይ ነቲ ዝሓለፈ ዓመት ኣብ ኣርባዕተ መድረኻት ቱር ዲ ፍራንስ ተዓዊቱ ዝነበረ ቤልጅማዊ ኣባል ኣልፔሲን ያስፐር ፊሊፕሰን ረቲዑ ንውድድሩ ብ4 ሰዓትን 4 ደቂቕን 50 ካልኢትን ብምዝዛም ዕዉት ሻምናይ መድረኽ ቱር ዲ ፍራንስ ኮይኑ። ቢንያም ግርማይ በዚ ዓወት ተሓጊዙ ድምር ናይ ፕሮፌሽናል ዓወቱ ናብ 15 ኣበሪኹ። ብዘይካዚ ቢንያም ግርማይ ኤርትራን ኢንተርማርሸን ኣብ ቱር ዲ ፍራንስ ካልኣይ ናይ መድረኽ ዓወተን ኣመዝጊበን። ዛጊት ተኻይዶም ኣብ ዘለዉ ሸሞንተ መድረኻት ቱር ዲ ፍራንስ ቢንያም ግርማይ ጥራዩ ኣብ ክልተ መድረኻት ናይዚ ውድድር ተዓዊቱ። ቤልጅማውያን ኣባል ኣልፔሲን ያስፐር ፊሊፕሰንን ኣባል ሎቶ ኣርናው ዲላይን ንቢንያም ግርማይ ስዒቦም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። በዚ መሰረት ስሎቬናዊ ታደይ ፖጋቻ መሪሕነት ዙር ፈረንሳ ዓቂቡ ናብ ታሽዓይ መድረኽ ኣቕኒዑ ኣሎ። ቤልጁማዊ ሬሜኮ ኤቨነፐል ብ33 ካልኢታት ድሒሩ ይስዕቦ። ዮናስ ቪንጌጋርድ ብደቂቕን 15 ካልኢትን ድሒሩ ሳልሳይ፣ ስሎቬንያዊ ፕሪሞዝ ሮግሊች ብደቂቕን 36 ካልኢትን ድሒሩ ራብዓይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 23 ደቂቕን 19 ካልኢትን ድሒሩ መበል 52 ተርታ ሒዙ ኣሎ። ብነጥቢ ቢንያም ግርማይ ብ216 ነጥቢ መሪሕነቱ ኣስፊሑ ኣሎ። ቤልጁማዊ ያስፐር ፊሊፕሰን ብ128 ነጥቢ ይስዕቦ። ኖርዌጃዊ ዮናስ ኣብርሃምሰን ብ107 ነጥቢ ሳልሳይ ተርታ ሒዙ ኣሎ። ዮናስ ኣብርሃምሰን ብ33 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል። ስሎቬንያዊ ታደይ ፖጋቻ ብ20 ነጥቢ ካልኣይ፣ ፈረንሳዊ ቫለንቲን ማደውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሚኮ ኤቨነፐል ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል ኣሎ። እስጳኛውያን ሁዋን ኣይሶን ካርሎስ ሮድሪገዝን ድማ ካልኣይን ሳልሳይን ኮይኖም ይስዕብዎ። ቢንያም ግርማይ 13 ተርታ ኣመሓይሹ መበል 15 ተርታ ተሰሪዑ። ብጋንታ ዩናይትድ ኣረብያን ኤምሬትስ ቲም ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ሰንበት 7 ሓምለ ብታሽዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 199 ኪሎ ሜተር ዝርሕቀታ ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ሄኖክ ሙሉብርሃን ኣብ ዙር ኲንሃይ ሌክ ቻይና ክሳተፍ እዩ። ዘውዲ ሻምፒዮን ኲንሃይ ሌክ ናይ ዝሓለፈ ዓመት ዝደፍአ ሄኖክ ሙሉብርሃን ምስ ክለቡ ኣስታና ብምዃን ኣብ ዙር ኲንሃይ ሌክ ክሳተፍ ምዃኑ ተገሊጹ። እዚ ውድድር ጽባሕ 7 ሓምለ ዝፍልም ኮይኑ፣ 15 ሓምለ መዛዘሚ ክረክብ እዩ። ሄኖክ ኣብዚ ውድድር ንምስታፍ ድሮ ልምምዳቱ ኣብ ቻይና ይገብር ምህላው ተፈሊጡ ኣሎ። እዚ ውድድር ብሓፈሻ 1334 ኪሎ ሜተር ከምኡውን ሓያላት ዓቐበት ዘለዎ ብደረጃ UCI ኣብ ካታጎሪ 2 ተመዲቡ ዝስራዕ ውድድር እዩ። ምንጪ ናቕፋ ፕረስ። እምበኣርከስ ዝኸበርኩም ተኸታተልቲ ሲኔማ ሰመረ፣ ደጊምና ንመላእ ህዝቢ ኤርትራ የውሃና እናበልና ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።